ክሳድካ ተጎልቢብካ ኣይተጎልቢብካ ሪስፐክት። ክሳድኪ ትቑረጺ። እንድሕር ኣስሊምኪ ኮይንኪ ክሳድኪ ትቑረጺ። ሓቂ ዶ ካይዛረብ? ሓቂ ተንግሮ ብላ ኣነ ኸኣ ጣጣ ይብለን ሲልካ ንዓይ ክሳይ ትኾን ኣብ ርእሰይ ኣይትሕመን። ሓቂ እንተበዝሓ ብሓቂ ንውፃእ። ኩላትኩም ግብረ ሰዶም። ኣይ ትብለን ኣለኻ። ወላ ንባዕልኻ እስከ፣ ወላ ንባዕልኻ እንታይ ኢኻ ትብለን? ንባዕልኻ ንኣርሴማ ክትገብራ እንከለኻ እንታይ ንሓንቲ መዓልቲ ኢልካ ነገርክያ፣ ንኻልእ መዓልቲ ኢልካ ነገርክያ? በል፣ ብናትካ ክመጽእካ። ዋው። ዮው፣ ወሳብ፣ ሰላም፣ ሰላም፣ ዳሕና ዲኹም ጸኒሕኩም? ቅዱስ እያ፣ ተመይሰ መጸ እኒአኹ። ንኣልማዓንቲ ሒዘልኩም መጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገበርኩም ጀምሮ። ንኸድ ስክራይብ ቪድዮና። እስኪ ኣሕዋት፣ መጀመሪት ቪድዮና ሳብስክራይብና ንእሽነሽ ቪድዮ እስክንጀምር። ግን ራእይዎ፣ ጎራሓት ኣጸሊሞም እዮም፣ ከኣታ ኣጸሊሞም ንእሽነሽ ናይ ቀደም ፎቶ እዩ። እዮም። ተቃዋማይ ከም ዝኸውን ነብሶም ነጊርዎም እዩ። እወ፣ ተቃዋማይ ከም ዝኸውን ነብሶም ነጊርዎም እምበር፣ ሰብ ዶ ከምዚ ጽሎሎ መስል ዶ ኣብ ኤሪ ቲቪ ዝርኢ? ኣብ ኤሪ ቲቪ ዝርኢ ጽሎሎ መስል። ቤተሰብ ሪኦማ እኮ እዮም። ኣየለለዩን። እምበር ኣቦይ እንታይ ኢሉኒ? ኣብ ኤሪ ቲቪ፣ ኣብቲ ቴሌቪዥንስ ድምፁስ ንዓኻ ድምፂ ርኢና ሓደ ጽሎሎ መስል ኢሉኒ። ኣቦይ ከምኡ ኢሉኒ ሓደ መዓልቲ። ኣብ ኤሪ ቲቪስ በቃ ንዓኻ ዝመስል ሓደ ጽሎሎ ዝመስል ወድስ ርኢና። ዋይ ወደይ ደኣ ወዝ ኣለካ እንዲ ኢሉኒ። ኣነ ኣይ ንስኻ ደኣ ወዝ ኣለካ እንዲ፣ ወዝ ኣለካ እንዲ፣ ንስኻ ደኣ ሰብ ኣይመስልን፣ ንሱሲ ጽልም ዝበለ እዩ ኢሉኒ እኮ ይብል ይብለኩም ኣለኹ። ሽዓ ዝኣተወትኒ ጓሂ እያ። ሕጂ ናይታ ኣፍንጫ እያ ኩሉ ነገር። ኣረ ሬው እንታይ እዩ መሲሉ እኒኦ? ውይ! እዚኣ ምቀኝነት እያ ሓቂ። ኣነስ ንውሕ ኢላ እያ ነይራ ማለት፣ ንውሕ ገለ እያ ነይራ። ወይ ነሽነሽ፣ ኣታ ነሽነሽ፣ ቀትለና እስኪ ብቻ። ንቐጽል እስኪ ናብ ቪድዮና። ኣይተሰማዕካን ፊልም? ኣይወዳእኹን፣ እቶም What? ማን እንደ ወዲ? ማን እንደ ወዲ ፊልም? እተዊ። ኣረ ወዲ እተይ። ዋ። ዓዲ ማርያም ሓሙሽተ ደቂቕ እዚኣ ንዓኹም ምልከት። ሓደ እተዊ። ክልተ እተዊ። ኣምሪጽካ ዶ? ደሓን ሽዑ ሽዑ ደሓን። ክልተ፣ ሰለስተ እተዊ። ኣረ እተይ። እንዶ ፊሊ። ኣርባዕተ እተዊ። ኣምሪጽካ ዶ? ወባ ተሓሸኪ። ሕጂ እሞ ኣነ እናዛረብኩ ከለኹ ንስኻ ስዒምካ ገለ ትብልኒ። ኣትያ ሕዚ ትውድእ ኣላ። ኣሕ። ፊሊ፣ ኣላግጽ እንዶ። ትም ተበልናስ ሕጂ ባ ልዕሊ ኣውፂኣትና እንዲትም። እተዊ። ችግር ነይዋ፣ ማ ትወዶ ነይርዋ፣ ቢያንስ ነገራት ኩዱ ነይርዋ። እሱ ተሃንጥዩ ኣትዩ እኒኦ። ማለት ኣዋልድ ሓደ ሓደ ግዜ ማት ለይወደእኸን ምውፃእ ኣይትፍትያ። ምውዳእ ጽቡቕ ኢለ እየ ዝሓስብ። ንቐጽል እስኪ ናብ ቪድዮና። ሂዳ። ጠጠው ኢሉ። He needs some milk. ኮኔክሽን እያ፣ ኮኔክሽን ችግር እንዲ ናይ ጀርመን። ወይ ኮኔክሽን፣ ደስ ዝብል ወኒ ይብለና ኣሎ ዝረዳ። እስኪ ንቐጽል። ወየ ንዋየ ደርፊ ወፂዎ። ኣረ፣ ኣረ። ማት ሰብስ ብዙሕ ሰብ ኩሉ እዩ መሪርዎ እኒኦ ማት ወይ ማት ዋየ ንዋየ ዋየ ኢሉ ዝሰቃ ኩሉ እዩ ነያዘ። ዋ፣ ደርፊ ኣብ መርዓ ኣብ ክርስትና ከይቐረ ይድረፍሎ። በቃ፣ ደርፊ ማለት ናይ ጭንቀት ለ ናይ ሓጎስ ለ እዩ ኮይኑ እኒኦ። ብቻ እስኪ ንቐጽል። ንሓንቲ ለይቲ ምስ ካሊእ ሰብኣይ ክሓድር ኣፍቀደለይ። What? ምምስኡ ክኸይድ ደልየ በቃ ንሓንቲ ለይቲ፣ ንሓንቲ ለይቲ ዘይኮነሲ ኣነ ኣይፍቅድን እየ። መዓልቲ ለይቲ። ሓንቲ ሰብ ኢኺ ብኢድኪ ሒዘ ንዕ ስለ ማርያም ስለ ቅዱስ ገብርኤል ዶ ገለ መለ ኣይብለክን እየ። ኣነ እኮ ግልፂ ኮይነ ክነግረካ ኢለ እምበር ካልኣይ ኣብ እዚ ግልፂ ኮይና ኮይኑ ሓንቲ ትርጉም የብሉን። ሕራይ ከይትኸተለ ክትገብር ማለት ኣይትኸተለ። ካልእ ዳ ኸይድ እዚኣ ተፍቂድካለይ በቃ ደስ ዝበለካ ክገብረልካ ካልእ። ዋት ዋት፣ ሓንቲ ለይቲ ምስ ካሊእ ወዲ ሓዲርክስ ካብዚ ደስ ዘለካ ክገብረልካ እንታይ ትገብሩ ኣሎ? ምስ ካልእ ጓል ክኸይድ ተፍቅዲ? እዚኣ ጥራሕ ፍቅደለይ መርሓኒ በቃ። እንተፍቂደልኪ ተፍቅድለይ ዶ? ዋይ ትበሊ። ኣብ ርእስኻ ምስ በፅሐ ይኮነን ገጠምጠም። እሞ ብኸምኡ እኮ እያ ግልፂ ኮይነ ክነግረካ ኢለ። እማ ኣነ ክነግረካ። ዋ ግልፂ እያ፣ እዚ ግልፂ እዩ እኮ፣ ጋፅ እኮ እዩ። ዋ ግልፂ እያ። ለይነገር ከይተትኸት ይሕሸክ ነይረ እምበይ ሕዝማ። ኣታ ኣቱም ሰባት ሕደጉ እንዶ። እንተነጊረክሲ ተፍቅዲ ዶ? ናትኪ ግልፂ ቁም ነገር ከም ዘለዎ ትርኢ ኣለኺ። ነቲ ናተይ ግልፂ ከምካ መንጋርከ ሓንቲ ትርጉም የብሉ። ተግልፂ ዳ ከመይ ገይሩ ኣበይ ናባኸ? እሞ ሕራይ ዶ በለኒ እንደሞ ደሓን ሕራይ ኣፍቂረልኪ ኣለኹ በለኒ እንደሞ ኣነ ኸዚ ከብደይ ከይትፈልጥ ገለስ ንእሽተይ ቀዛዘ ገለ። ሕራይ ንስኻ ቃል እተዊ፣ ቃል እተዊ ንስኻ እንድሕር ዳ ንዓይ መሓል ዶ ቃል እቶ ዶ ትብል ኣለኺ። እንድሕር ኣነ ኣፍቂደልኪ ንስኺ ከተፍቅዲ ዶ እያ እታ ዘረባ? ኣብ ነብስኹም ዝበፅሐሲ ተፍቅዲ ዶ? እሞ ሕጂ ሲ ኣይተፍቅደለይ ማለት እንተፍቂድካለይ እዚኣ እንተጌርካለይ ደስ ዝበለካ። ብገዛእ ፍቓድኪ እብለኪ ኣለኹ። ብገዛእ ፍቓድኪ ከም ድላይኪ ኩኒ። ብገዛእ ፍቓድካ ንስኻ ፍቓድ ክህልወካ ኣለዎ እኮ ማለት እዩ። በዓል ሓዳር። ምስ ካልእ ወዲ ክትከድ ተፍቅደልኪ? ወላ ሓንቲ ይገብርኒ እኮ፣ ወላ ካሜራ ኣብዚ ክገብራ እየ፣ ቴሌፎን ከምዚ ገይረ ካሜራ ኩሉ ክገብራ እየ፣ ግን ማለት ቀላሊት ዋይ ቴሌፎን ከምዚ ገብራ እያ። ኣረ ኢሳኹም ኣይንሕማቕ ዋ። ማለት ገለ ይኮንኩን እኮ ሓሲበ ጃስት ምስኡ ከይድካ ሻሂ ምስታይ ገለ ስእሊ ምስኣል ምሕቋፍ ገለ ተዘይኮይኑ እምበር ናብ ካልእ ማለት እኮ ወላ ሓንቲ ሓልፍን እየ ምሳኻ ዋላ ኣብ ቪድዮ ክሓልፍ። ሻሂ ምስታይ ምሕቋፍ ድሕሪኡ እንታይ ይመፅእ? መስተ ይመፅእ። ድሕሪኡ እንታይ? ቁርሲ። ቁርሲ ተተገይሩ ለለ ነገራት ተወዲኡ እኒኦ ማለት እዩ። ሕደጋ እዩ ዘኽና ከምዚ ዝገብራ ኣዋልድ። ክኽእል እየ፣ ክውዕል ይኽእል እየ። ያማራ ኬፍ ሂቡኒ ነይሩ። ያ ካብ ሕልመይ ምሳይ ሓዲሩ ቀለውለው ክብል ሓዲረ፣ ይትስእ፣ ይድቅስ፣ ይቀጨጮ ይብለኒ። ያ ሰማርያ ኣብዚ ነብሰ ጾር ከለኹስ ወላ ሓንቲ ትእዝዘኒ ነበረትን። ሕጂ እሞ ብጣዕሚ ከቢድኒ ኣሎ። በቃ ገለ ከይደ በቃ ንድኳነ ይኽእል ንባስ ደገ ከይድ ደየለ መግቢ በልዕ በቃ ትእዛዝ። ኣይዞኪ። እሞ ንስ እንዳ ከምኡ ዝብለ ኣለኹ እምበር ካብ ካልእ ላዕሊ ሰብኣይስ እንታይ ክገብር እዩ እሞ ካልእ ሰብኣይ። ላዕሊ ሰብኣይ ኢላ ፀሪፋቶ። ምስኪናይ። ሓሳብኩም እስኪ ኮሜንት ላገለፅኩም። ንቐፅል እስኪ። ሸላ ሪስፔክት ይብሎ። ኣብ ህይወትካ እንታይ ትፈርህ? ኣነ ዝፈርህ? እወ፣ እንታይ ከየጋጥመካ ትፈርህ? ሸላ። ቆልዓ እንተወሊደ ደድሕረይ ከይቀትሉኒ። ወዲ ሃይለ። ነቲ ቆልዓ ማለት ድዩ? ወዲ ሃይለ ሕዚ ፈሪሑ። ካልእ ዋላ ሓንቲ ነገር ኣይትፈርህን ኢኻ። ዋላ ሓንቲ። መሪሮም፣ መሪሮ ወይ ነሸላ ወይ ዳዊት። እስኪ ብቻ ንቐፅል እስኪ ናብ ቪድዮና። ሰላም፣ ከመይ ኣለኹም? ደሕና ኢና። ኣነ ጽቡቕ ኣለኹ። እሺ። ቡን ሰቲ ኣለኹ ሕጂ። ዋው። ስምዑኒ። እሺ። ሎማዓንቲ፣ ካብ ሎማዓንቲ ኣነ ትግርኛ ክመሃር ደልየ። እዚኣ ዓመት ናተይ ትግርኛ ከምዚ ክኮን እዩ። እሺ። ምስ ዛሪበ ናተይ ትግርኛ ሕማቕ እዩ። እሺ። ናተይ ዛረበ ኧረ ብጣዕሚ ጽቡቕ እኒኦ። ሕማቕ እዩ። ጽቡቕ ኣይኮነን። ግን ኣይገድሹኒን። ሰብ ከምደይሎም ክዛረብ ከሊኦም ኣነ ኣይገድሹኒን። ሶ በጃኹም ሓግዙኒ። ንሓግዛ፣ ንሓግዛ ኣሕዋት። ኩላትና ክመሃር ኣነ። መሳይ ዛረቦም በጃኹም ከማህር ደልየ። ናተይ ፈርስት ቋንቋ ፈረንሳ እዩ፣ ግን እንግሊሽ ከማን ከሊአ፣ ከማን ትግርኛ ከሊአ። በቃ። ነመራ ንተሓጋገዝ ኣሕዋት ማለተይ ሓደ ሰብ መፂኡ ላ ቋንቋና ክመሃር ትግርኛ ክመሃር ደልየ ክብለና ተሎ ንሕግዞ እኒና እምበይ ዝሓፍትና እዚኣ እስኪ ንተሓጋገዝ እየ ድብል ኣነ። እስኪ ንቐፅል። ትማሊ ሜካፕ ነይሩኒ፣ ሎሚ ግን ሜካፕ ከቢሩ፣ ሕሩጭ ፋሽን ተጀሚሩ። ትገዝኪ ዝኾነ ምኾነ፣ ጻዕዳ ጣፍ እንታይ ዝገበረ፣ ናብ ገዝኪ ለጣጢፍክዮ ካብ ንሱ ዘይትበልዕዮ። ኣይሳለው እንዴ ሰብ ኮይነ ገርሸይ ሜካፕ ስኢነ ቀይሕ ጣፍ ተሓዊስካሉ። ንገጽካ ፈውስ እንዳኣሉ። ኧረ፣ ኧረ፣ ኧረ። ቀይሕ ጣፍ ሰብ ገጽካ ይግበር እሞ ካብኡ ፈውሲ ይገብረልካ። ላተማርኽና ኣዋልድ፣ እዋ። ሕሩጨይ፣ ሕሩጨይ፣ ዋየ ተወረርኩ። ተወሪርኻ። ገጽኪ ጽረግዮ፣ ዓቕለይ ከይወዳእኩ። እንተጸሪገዮ፣ ገርሸይ መዓረይ፣ ከይትስንብድ ኢኻ፣ ህበይ እንዳ ኣለይ። ኡይ፣ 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 ኡይ። ኣሕ፣ ኡይ በል። ሜክኣፕ ትገብር ጓል፣ ማለተይ፣ ቅድሚ ሜክኣፕ ጌራ መጽያ ተተፋሊጥካያ፣ ስሒንካያ እኒኻ። እስኻ በቃ ዝኾነ ለተኣማምን ወይ ቅርሺ ነይዋ እዛ ጓል ምናምናም ክኾና እኒዋ እምበይ፣ እስኻ ተሸዊድካ ቆንጆ እያ ምናምን ኢልካ ሜክኣፕ ጌራ መጽያ፣ ስሒንካያ ብሮ። እስኪ ብቻ ሓሳኽን ከምኡ እናገለጽኽን ሜክኣፕ ምናምናም ብዘንቢ ትጥቀማ ጓላት ማለት እዩ። ንቐጽል እስኪ ናብ ቪድዮና። ኣብዚ እኒኣ ሓፍትና እስኪ ንርኣያ። ወዲ ጎይታይ ደፋ ዘውዲ፣ ጊላ ፍቕሪ ንጉስ ናይ ዓዲ። ቀደም እዩ ነይሩ ባህሊ ኣሕዋት፣ ማለት ሕዚ፣ ብሓደ ላወል ኸሪሞም ብሓደ ሕዚ፣ ዋ፣ ቀላዲት። ንወለዲ ኩሉ ነጊርካ፣ ውሰደኒ በታ ፈረስካ። ባህሊ ቀደም ነይሩ። ማለት ከምዚ ኢልካ ልረአ፣ ከምዚ ኢልካ ተወጢጥካ ልረአ ባህሊ ቀደም ነይሩ። ሕዚ የለይ። ብሓደ 2 ዓመት፣ 3 ዓመት ትጸንሕ፣ ካብኡ ኣብዛ ራብዐይቲ ወይ ስልሰይቲ ዓመት ካብኡ፣ ሽማግለ ይለኣኽ ምናምን ማለት እዩ። እና ቀደም ነይሩ ባህሊ ኣሕዋተ። እዛ ሓፍትና እስኪ ንወደዮ ቪድዮ። በል ውሰደኒ፣ በል ውሰደኒ፣ ሕጸ ሓቲትካ ተመርዓወኒ፣ በል ውሰደኒ። እስኪ ብቻ ሓሪፍ እዩ ደስ በሃሊ። እስኪ ንቐጽል እስኪ። ስነ ስርዓት ግበሩ፣ ስነ ስርዓት ጌርኩም ኣብዚ ዓድኹም መጺኹም ኣብዚ ክትበኣሱ፣ ክትሰትዩ፣ በቃ ዋላ ሓንቲ ትርጉም ደይብልኩም ማለት እዩ። ብጣዕሚ ተደንጉጽኒ። ምክንያቱ ኣነ ናተይ ላይፍ ይገብር ኣለኹ፣ ምስ ዝጥዕመኒ ማለት እዩ፣ ምስ ዝጥዕመኒ፣ ምስ ዘዋጻኒ ኢለ ናተይ ላይፍ ይገብር ኣለኹ። ሕጉስቲ እየ። ካባኹምሲ ብጣዕሚ ኣነ ይሕጎስ ማለት እዩ። ኣትሊስት ናተይ ላይፍ ኣለኒ፣ ምህርቲ እየ። ዲግሪ ዘለኒ ሰብ እየ ማለት እዩ። ናተይ ቢዝነስ ዘለኒ ሰብ እየ። ኣብዚ ከዓ ዘእትወንን ዘይእትወንን መፅእ እየ ዝኣቱ። ኣብዚ ተመፃኹ፣ ክልፍልፍ ኣይኮንኩን ዝመፅእ። እሺ፣ ኩሉ ነገር ዘፍልጠንን ዘየፍልጠንን ኢለ እየ ዝመፅእ። ንስኹም ግን ኣብዚ በቃ ክንደይ ኣካውንት፣ ንሓደ ሰብ 10 ኣካውንት ኣላቶ። ንክትፀርፍ ማለት ጥራይ እዩ። ንክትፀርፉ ጥራይ 10 ኣካውንት ትገብሩ። ብቻ እዛ ሓፍትና ከም ትሪኢኹም ኣብ ኮመንት፣ ትሰብስባ ትኾኑ ኢኹም። ማለት፣ በዓል ገዛ ናይጀራዊ ምናምን እዩ። ካብኡ ንምንታይ ከምዚ ትገብሪ ምናምን ኢሎም ኣብ ኮመንት ይፀርፉዋ ነይሮም። ነዚ ነገር እሱ መልሲ ሂባና። ንቐፅል እስኪ ናብ ቪድዮና። ተረዲኻኒ? ጥራሕ ርእስኽስ ጣይታ እንዳሰንከትክስ ሰብኣይክስ ናብቲ ናይ ክሽነ ሓፍ ኣቢሉ ክልሕሰልኪ ክወርደልክስ ደስ ይብለኪ? እቲ ፀብሒ ተተደፍአኸ፣ እቲ ጣይታ ተሓረረኸ። እቲ ጣይታ ተሓረረኸ፣ እቲ ፀብሒ ተተደፍአኸ፣ ተደፊኡ ናብ ነብስኻ ተመፀኸ። ተረዲኽኒ? ሕጅስ ዝኹሉ ትብሎ ዝነበረት ኣብ ፍሪጅ የእቲኻ፣ ኣብ ፍሪጅ ክዳንካ እንዳሓፀብካ፣ ነታ ክዳን ክትእቱ ከለኻ ከማን ዓፂፍካ እንዳእተኻየስ፣ ርእስኽስ ኣብ ፍሪጅ ጌርካ፣ ፅንሒ እሞ፣ ኣብ ፍሪጅ ጌርካሲ፣ ኣብ ፍሪጅ የእቲኻ ንሰብስ ይግበር? ኣብ ፍሪጅ፣ ኣብ ላውንድሪ እቲኻስ፣ ንሰብስ ኣብ ላውንድሪ እቲኻ ከምዚ ጌርካ፣ ኣብ ላውንድሪ ጠዊኻ፣ ከምኡ ጌርካ ከዓ ፀብሒ ከፍልሓ ከሎ ኣብ መዓኮረን ሓፍ ኣቢልካ፣ ኣብ ክሽነ ከምዚ ጌርካ ተሰኪምካ፣ ኣብ ስምዒት ምስ ኣተኸ ኣብቲ ሓዊ ኮፍ ተበልካ፣ መዓኮር ክትሓረር ከምዚ ዝገበራ ደቂ ኣንስትዮ ከም ዘለዋ ትፈጥረን በቃ። ናይ መዓኮርና ዘይሓለኻ ስለ እንጀራ ከዓ ትዛረብ ኣለኻ ጎጆ። እሞ ናይ መዓኮር ግን እዚኣስ ከምዚ ዝበለ ኣብ ባህልናስ ከምዚ ኣይፍቀድን እዩ። እዚ ከማንስ ጎጆ፣ ጎጆ መሕረር ምንም ይሰመይ። ወይ ጉድ፣ መደብ ትምህርቲ ኣበይ ከይድና ሓራም ንረክብ? ቅድም ቅድም ከመይ ጌርካ ትርግጻ ቅድሚ ምባልና፣ ከመይ ጌርካ ደቂ ኣንስትዮ ትረክብ? ደቂ ኣንስትዮ ንምርካብ ኣብ ፍቖዶ ጥምቀት፣ ጥምቀት እንዳመና ክዕድሙኻ ክትጽበ ኣለካ ባዕልኻ። ላተማርና ኣሕዋት፣ ላተማርና። ድመፀት ጥምቀት ድብ፣ ድመፀት ጥምቀት ጥብ። ኣው፣ ካብ ሓደ ተዓጣቓይ ሰላም ኢልካ ምስኦም ትዕጠቕ፣ ናብዝን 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 ትብል፣ ትፍለጥ፣ ትኸይድ፣ በቲ ጥቓ መርዓዊ ትሓልፍ፣ በቲ ውሽጢ ትሓልፍ፣ ትዕጠቕ፣ ንኹላተን ማይ የብፅሓለን ኮካ፣ ኣብ መንጎ ፅብቕ ለለት እንድሕር ኢልካ መርሓባ፣ ኮካ ይስተየልኪ፣ ፋንታ ዋላ ስዋ እውን ኣለ ትብላ፣ ዋላ ደይ ኣሎ ከሎ ማለት ከም መዕለሊ ትጥቀም። ፈቐዶ ጥምቀት፣ ፈቐዶ መርዓ፣ ፈቐዶ መርዓ። ዋላ ሓዘን እንተኸድካ እውን ፅቡቕ ኣብኡ ትዕልል፣ ትዘናጋዕ፣ ትላለይ። ኣታ እሳይ እንታይ ገይሩ? ክወደና ድዩ ደልዩ? ኣታ። ከምቲ ለካሚኻ መርዓ ደሎ፣ ጠቃሚኻ ሓዘን እውን ኣሎ። What? ስለዚ እቲ ሓደ ኣጋጣሚ ሓዘን እውን ነቶም ቤተሰብ ወይ ገለ መንግስተ ሰማይ የዋርሶ የዋርሳ ብምባል ኣብኡ ከዓ ንስኻ ከዓ ጎቦ ዓይንኻ ፈጠጥ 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 ትብል ማለት እዩ። ስኢልካ ምብካይ ጥራይ ኣይኮነን። ወይ ሳይ፣ ከቕዝፈና እዩ እዚ። እቶም ትፋቐሩ ፍቕርኹም ግለጹ። ዲቁ ማጓል። ንሳ ምስ ትፈልጦም ሰባት በቲ ተጸጊዓ፣ ንስኻ ተጸጊዑ፣ ገዛ ኣዶ ንሳ ቀዲማ ትኸይድ፣ ኣነ ትኸይድ ተባሂሎም ክተሓላለዉ ስቕ ኢሎም ማለት እዩ። ኩሉ ሰብ ጸሪሩ ንበይኖም ተሪፎም። እቶም ሆቴል ግን ጽብቕቲ ዝነበረቶም እንታይ እዮም? ጻድቃን ይፈርሙ ጸኒሖም። እማ ዘይትኸይድ ተኾይና ደኣ ኣብዚ ሳሎን ከለኹ ዘይድቅስ ኢሉ፣ ኣብዚ ሳሎን ከይዱ ግድም ኢሉ። ንሳ ኸዓ ከይዳ ግድም ኢሉ። ቁልሕ ተበለ ናይ ኣምነ ኣረጋዊ ስእሊ ብቕድሚ ጸኒሓቶ። ኢሉ ከምዚ ገይሩ ብድቅሱ፣ ኣታ ኣምነ ኣረጋዊ ኣቦይ፣ እታ ዝፈትዋ ጓልስ ሓፍ ኣቢልካ ናብዚኣ ዘይተምፀለይ ኢልዎ። ንሳ ኸ እንታይ ኢላታ? ኣምነ ኣረጋዊ፣ ኣይትደፋፍአኒ ባዕለይ ክኸይድ እየ። ስለዚ ንሳ ኸ እንታይ ገይራ ማለት እዩ? እንዳተደፋፍአት ባዕላ ከይትኸይድ እንታይ ኢላ ማለት እዩ? ኣምነ ኣረጋዊ፣ ኣይትደፋፍአኒ ባዕለይ ክኸይድ እየ። ባዕላ ኸይዳ፣ መቸም ንኣምነ ኣረጋዊ ጽቡቕ ዕድል ኮይኑ ኣዋሲቦሞ ማለት እዩ። እስኪ ብቻ ሓሳብኩም ኮሜንት ላገለጽኩም ንቐጽል እስኪ ናብ ቪድዮና። እስከ ጽንሒ፣ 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 ጽንሒ። መዳያ ትብለለይ ሲላ። ስምዒ ዶ ንስኺ? እንታይ ጸገምኪ? ኣይኣምንን። ስሚ እስከ ስኺ። ሕልሚ ድዩ ዋላ ንዓያ ከምዚ ጌራ ዘንጢላ ትጽውዓኒ ዘላ? ሕልሚ ኣይኮነን፣ ነብስኺ ከንቱ እየ መዓረይ። ሓቂ ጋህዲ እየ ይዛረብ ዘለኹ። ሓራይ ዶ? መን ደኣ ኣብልኹ እስኺ? እንታይ ክሰምዓኪ? ምስማዓኩ ትሰምዒ ትመስልኒ እንዲኺ። ጸማም። እንታይ ሽግርኪ ፈርዓርዓ ዘብለኪ ዘሎ እስኺ? ሄይ፣ መጀመርታ ስነ ስርዓት ግበሪ። ደሓር ከኣ ከም ድላየይ በልስ ንዓኺ እንታይ ይምልከተኪ? ብዛዕባ ስነ ስርዓት እሞ መምህር ናይ ስነ ስርዓት ምዃነይ እየ ክነግረኪ መጺኤ። ቀንዲ ከኣ ክብለኪ ደልየ ዘለኹ መዓረይ፣ ኣብ ቅድሚ መራ ከይትቐርቢ፣ ከይትቐርብዮ፣ ከይትዛረብዮ። ኦኬ፣ እዚ ኩሉ ጠራዕራዕ ንኸምኡ ድዩ ነይሩ? ንስኻ ከምኡ ድኻን ሓሳዊትን ኢኺ ማለት እዩ። ክብረትኪ ሓልዊ፣ ስነ ስርዓት ግበሪ፣ ትዘናጥልኒ ምንጭት ከይብለኪ። ኡፍ፣ በጃኺ፣ ኣነ ምስ ዘይዓቕመይ ድኻታት ክበኣስ ገለ ኣይደልን እየ። ዋላ እውን ከምዚ ናትኪ ክምንጭተኪ ገለ ኣይደልን እየ፣ ቢካዝ ኢደይ ከረስሕ ኣይደልን እየ። ኣታ ረሳሕ፣ ምን ዲኺ ደኣ ረሳሕ ትብልዮ ዘለኺ? ኣቲ ዝካሪኮ ዓይነት። ኦኬ፣ ኣም ሶሪ፣ ረሳሕ ደይለኪ። ተጋግየ፣ መቐመጢ ርስሓት ክብል እየ። ንሱ ክርእየክን እየ ዘለኹ፣ ኣብ ውሽጢ ዓይኒ ክትእትውኒ። ስዲ፣ ስምዕኒ፣ ፍሕንጭር ፍሕንጭር ከብለኪ እየ፣ ሕራይ ዶ? ውይ፣ ስነ ስርዓት ፈሪሐ ሞይተ። በጃኺ እስከ ተኣለይ፣ በታኽ ድኻ፣ በዛ መኪና ገይረ ዶ ክዕምጥቓ መስለካ? ኣቲ፣ ኣቲ ኾነ ናብ መራ ቀረቢ ክልተ ዒንትኺ ኣቤት ክረክበኪ እየ። ንዑ ውፀና ናብዚኣ፣ ክሓዋትለኪ እየ ኣብዚኣ፣ ክዓጥጥቖ ከብለኪ እየ። ንዑ ውፂ፣ ኣቲ ንዑ ውፂ፣ ውፂ። ድኻ ምስ ምዕውሊ። ውፂ። ፈትያ እንዶ ክሴራ። ኣታ መኪና ገይረ ዶ ከብለኪ እየ። ኣታ ቤሎ እቲ ሓጀር። ኣቲ ቤሎ እቲ ሓጀር። ፈጋዕ ከብለኪ እየ ሽዑ ሓደ ኣቤቱ ከተዊ ንስኺ መኪናኽን። ቦርሳኺ ባለየለይ። ቦርሳኺ፣ ቦርሳኺ፣ ቦርሳኺ። ውፂ፣ ውፂ፣ ውፂ። ውፂ፣ ኣይገድፈክን እየ። ኣይገድፈክን እየ፣ ኣይገድፈክን እየ። ንዓኺ ድኻ ምስ ምዕውሊ። ኣብታ ሚላ ገጸልኻ። እወ። ንቐጽል እስኪ ናብ ቪድዮና። ሃብትን ርኽበትን ፈላለዩ፣ ስእነትን ድኽነትን ፈላለዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሴርኩላር እዩ። ጽባሕ ናባኻ ይመጽእ፣ ድሕሪ ጽባሕ ናባይ ይመጽእ። ነይሩ እኳ ትስእን፣ ነይርዎ ይረክብ። እቲ ዝዓበየ ዓወት ግን ኣዛዊርካ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ፣ ምስ ሰብ ከልግበካ ይክእል። ስድራኻ ብጽቡቕ ክነብሩ ይክእሉ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። ናይ ሰብ ጽቡቕ ደስ ተይሉካ ተዕርፍ። እስኪ ልገርም እንትን እዩ ማርያም፣ ወዲ ጀበሌ ማለት ለይትፈልጥዎ፣ መብዛሕትኩም ትፈልጥዎ ትኾኑ ኢኹም። ብጣዕሚ ብጣዕሚ ደስ በሃሊ ደስ በሃሊ ሞቲቬሽን እንትን እዩ ልገብር። እስኪ ኣብዚ ንሪኦ እስኪ ና ሎቢባ ቪድዮ ንሪኦ። ቢዝነስማን ጆን ሸታይ ድብል መርከብ ዝተሰራሓትሉ ምኽንያት ኣብ ውቅያኖስ ኣብ ባሕሪ እናተጓዓዘት ምስ ጸፍዒ ምስቲ በረድ ኣብኡ ክትንገላታዕ እዩ። ሕጂ ኣብ ወደብ ኮፍ እንቴላ ግን ውሕስቲ እያ፣ ዝኾነ ይኹን ጸገም ኣየጋጥማን እዩ። እንተኾነ ግን ኣብ ወደብ ክትቅመጥ ኣይተሰርሐትን እዩ። ዛት ሚንስ ንሕና ደቂ ሰባት ኣብዚ ገጽ ምድሪ ዘለና ድማ ምስቲ ኣብ ህይወት ዘሎ ብድሆ ቃንዛ ምስኡ ተራጺምና ንቕድሚት ወጺና ዝሓሸ ህይወት ንኽንነብርን ዝሓሸ እዩ ንብሎ ነገር ንኽንረክብን እዩ። ካልእ ዋላ ሓንቲ ምኽንያት የብሉን። ኣነ ከምዚ ኮይነ ዕድል ኣይገበርኩን፣ ኣቦይ ብህይወት ዘየለ፣ ዘኽታም ኮይነ፣ እንታይ ደስ ኣቢለስ ገለ ትብል እንተለኻ፣ ብጻይ ቁኑዕ ብጃፓን እንታይ ትብል ኣለኻ? ኣብ ወደብ ኣቐምጡኒ። ኣብ ወደብ ክትቅመጥ ኣይተሰራሕኻን። ትኣቱ ኣብቲ ውቅያኖስ፣ ትኣቱ ምስቲ ሻርክ፣ ምስቲ በረድ ኣብኡ ትንገላታዕ። ህይወት፣ እስኪ ንቐጽል እስኪ ናብ መጨረሻ ቪድዮና ክኾኑ ዝተወሰኑ ቪድዮታት እኒአው እና ሸላና እና ዳዊት፣ እስኪ ንረዮም። ይደፈና ኣሎ። ሓቂ ዶ ካይንዛረብ? ሓቂ ተጉረ ብላይ ኣነ ካ ጣጣ ይብለን ኢልካ ንዓይ፣ ክሳይ ትኾን ኣብ ርእሰይ ኣይትሕመን። ሓቂ እንተበዝሓ ብሓቂ ንውፃእ። ኩላትኩም ግብረ ሰዶም። ኣይ ትብለን ኣለኻ። What? What? What the hell? ደፍን ደሞ በስመ ኣብ። ሓንቲ ጓል ንሓዳር እንተደለኻ ወይ ሓደ ወዲ ሲ የለን ኣብ ኤሮፓስ የለን። ሸላ፣ ሸላ፣ ሸላ እንታይ ይኾን ኣሎ? ዋ። ወላ ንባዕልኻ እስከ፣ ወላ ንባዕልኻ እንታይ ኢኻ ትብለን? ንባዕልኻ ንኣርሴማ ክትገብራ እንከለኻ እንታይ ንሓንቲ መዓልቲ ኢልካ ነገርካያ፣ ወላ ንኻልእ መዓልቲ ኢልካ ነገርካያ? በል፣ ብናትካ ክመጽእካ። ዝረኣኻ እዋ፣ ትብለን። ንኣርሴማ ክገብራ ርኢኻኒ ዲኻ? ሓመድ ብላዕ። ዋንታ ስቕ እንበል ሕማም ገርካያ ንኻ ዋዳ እንታይ ገርካያ ምሽ? ንምንታይ ኢልካ ንሓንቲ መዓልቲ ኢልካ ገርካያ፣ ወላ ንሓዳርካ፣ ወላ ቆልዓ ትወልዳ? ብምንታይ ገርካያ? ብኮንዶም ወላ ብዘይኮንዶም? እንታይ እሞ ንዓይ ደኣ ንስኻ ጽሉል ዲኻ? ጽሉል ባዕልኻ። እንታይ እሞ ንዓይ ደኣ እሞ ትገንጢልካስ ንዓይ ናይ ካልእ ታሪኽ ከዘንጥልካ ታሪኽ ኣይተዘንጥለኒ። ማለይ ዓርከይ ንዓባ። ዋ። እሞ ንኣርሴማ ክረኣ ርኢኻኒ ንዓይ? ዋ፣ ኣብ ገዛ ደይኮንካ ንስኻ ብቴሌፎን ገርካ ጸሪፍካኒ፣ ኣነ ባድላ መሊሰ እንከለኹ ንስኻ ክትመጽእ ከለኻ ኣብ ገዛ ኮንካ ምስኣ እንዲኻ ሓዲርካ ደዊልካ እንታይ ገርኪ ኢለያ ንኣርሴማ ሰላም ኣነ ፈኪረልካ ማን ክቐትለካ እታ ወዲ ሓንገልገል ዝበልኩኻ ሽዑ መዓልቲ። ደሓን መጺና ሰላም ተባሂልና ምጽእ ኢልካ ተባሃልና፣ ላ፣ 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 እንታይ ትብለኒ ኣለኻ ንዓይ? እሞ እዚ ግደፎ እንዶ፣ ሕጂ ናይዚ ጉዳይ እዚ ዝገበርኩሞ። ዋ፣ ኣንተ ወዲ ብገዛኣ ምኻድን ምግባርን በበይኑ እዩ፣ በጃኻ ፈላሊኻ ረእዮ። ሽዑ ምስ ሰገን ኣነ እሳ ነይርና ብሓንሳብ፣ ተረዲኻኒ? ኣብቲ ገዛ ተዘናጊዕና። ካልእ ዓርከይ ነይርዎ ዳ ወዲ ሹቕ ዝበሃል፣ ተረዲኻኒ? ኣብቲ ገዛ ዳ ከይደዎ ነይረ። ንኹለን ዲኻ ትገብረን? እንታይ ሓቂ ዶ ክንዛረበካ? እንታይ እዚ፣ ጠንቆል ትገብረን? ንኹለን ዲኻ ትገብረን? እንታይ ንኹለን ዲኻ ማሲ? ኣታ ንዓ በጃኻ በስመ ኣብ በል። ዘፈን እንደ በስመ ኣብ በል ነንሕድኩም ሸላ ምስማዕ የብሊ። ዋ፣ እሞ ንኣርሴማ ክረኣ ርኢኻኒ ንዓይ? ዋ፣ ኣብ ገዛ ደይኮንካ ንስኻ ብቴሌፎን ገርካ ጸሪፍካኒ፣ ኣነ ባድላ መሊሰ እንከለኹ ንስኻ ክትመጽእ ከለኻ ኣብ ገዛ ኮንካ ምስኣ እንዲኻ ሓዲርካ ደዊልካ እንታይ ገርኪ ኢለያ ንኣርሴማ ሰላም ኣነ ፈኪረልካ ማን ክቐትለካ እታ ወዲ ሓንገልገል ዝበልኩኻ ሽዑ መዓልቲ። ደሓን መጺና ሰላም ተባሂልና። ኣርሴማ ደይ ትፈልጥዋ? እዛ ኣብ ጎኒ ዳዊት ለላ እያ። ምጽእ ኢልካ ትገብረን፣ እንታይ ሓቂ ዶ ክንዛረበካ? እንታይ እዚ፣ ጠንቆል ትገብረን፣ ንኹለን ዲኻ ትገብረን? እንታይ ብቻ ሸላ እስከ ምስ ትሪእዎ ዘለኹም እዩ። ንቐጽል እስኪ ናብ መጨረሻ ቪድዮና ክኾን፣ ና ዲቁ ቪድዮ እኒሆ፣ እስኪ ርኢናዮ ንመለስ። ክሳድካ ተጎልቢብካ ኣይተጎልቢብካ ሪስፐክት። ክሳድኪ ትቑረጺ። እንድሕር ኣስሊምኪ ኮይንኪ ክሳድኪ ትቑረጺ። ስለዚ ካብ ርጋንዳ መጥሓኒት ምጽባይ ሓደ ሰብኣይ ወዲ ሓወቦኺ ሒዝኪ ተዋህዶኻ ኣሚንኪ ምኻድ ይሕሸኪ። ኣብ ተዋህዶ ጌጋ ኣሎ ትብሊ ተኾንኪ ንዒ ባዕልና ክንረደኪ። እ? ስለዚ ምስልምና ካብ ዝኾኑ እሞ ተቖሪጸ ምሞት ይሕሸኒ። ካብ ዝገርመኩም ነገር። ስለዚ በዚ ስለ ዝኾነ እቲ ሃይማኖትና እዚ ዝብል ኣቦታትና ንሱየን፣ ዓባይኺ ንሱየን ሓሊፈን፣ ኣባሓጎኺ ንሱዮም ሓሊፎም። እምበር እዚ ጌጋ ተረኺቡ ኢሉ ዋላ ሰብ ቀቲሉ እግዚኣብሔር ይቕረ እንተበሎስ። እንኳን ዘምዩ ሰብ ቀቲሉ እግዚኣብሔር ይቕረ እንተዝብሎስ። ናይ ኣምላኽ ይቕሬታ ድዩ ኣቐይሙኪ? ጽባሕ ግን ኣብ መሓመድ ይቕሬታ የላን። ሓንቲ መዓልቲ ምስ ተጋገኺ ጓል ስለ ዝኾንኪ ክሳድኪ ክመትርኹ እዮም። ሓደ፣ ንሱ ግን ሓሙሽተ ሽዱሽተ ኣንስቲ እንዳእተወ ከሎ ሓንቲ ይኸውን። ስለዚ ንጓል ኣንስተይቲ ዝቐትልዋ ስለምንታይ እንድሕር ተባሂሉ እኮ ንሳ ስለ ትወልድ ኮይ። ስለ ውላድ ስለ ትሕዝ ንሳ፣ ዋላ ተጋግያ ውላድ እንተሒዛ ሓደ መዓልቲ ክጠፍአና እዩ፣ ክርስትያን ክኸውን እዩ ስለ ዝብሉ ንዓ ክሳዳ እዮም ዝቆርጽዋ። ንወዲ ተባዕታይ ግን ኣይቆርጽዎን እዮም። ማህፀን የብሉን። ኣብ ዝኸዶ ክወልድ ኢሎም ማለት እዩ። ስለዚ ጭኮና ናይ ሙስሊምን ካልእ የብሉን። ኣነ ዝብለኪ ከዓ ንእሽቶ ህፃን ቆልዓ ኢኻ። እቶም ካልኦት ድማ ኮመንት ሕማቕ ኣይትፃረፍ። እዛ ሰብ እዚኣ ዘጋጠማ ኣይትፈልጥዋን ኢኹም። ኣብ ውሽጣ ዘሎ ሽግር ኣይትፈልጥዋን ኢኹም። ስለምንታይ ኣብዚ ወዲቓ ኣይትፈልጥዋን ኢኹም። ንሰብ ኣብ ኣደባባይ ተዛሪቡ ኢልኩም እንድሕር ከምዚ ገይርኩሞ ኮይንኩም ንሃይማኖትና ዋላ ሓንቲ እዚኣ ከይዳ ሃልያ ዋላ ዝመፀ ነገር የለን። ከምዚ ኢልኩም ብምፅራፍኩም ግን ኣብ ክንዲ ተሓቕፍዋ፣ ኣብ ክንዲ ተቕርብዋ፣ ኣብ ክንዲ ቅኑዕ ሃይማኖትኩም ትዘርብዋ ኣብ ኮመንት እንድሕር ፀርፍዋ ሃልዮም ገፅኩም ዋላ ከህድማ ይኽእል እዩ። ብቻ ኣሕዋት ቪድዮ ከም ዝረአኹሞ ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገበርኩም ፒስ ይመችኩም ደቂ ዓበይቲ።